أنا سارعي أبي هوتي بزح زت حلال خنجرات كقاطموني خيل أنت خونا جد سبات بزيادة فلتوني بدي أوجس أي زي في الشختين نقول لسبز حجز زي بزل الندليتني كل جزء سبات كردان كسمة معني زمارس أبكوابي بزحت ما حزت علهم مش كلهم لما بسلام بفقرني يزنبر سبك سجم كلهم رأي نعي كم عبي سقايب سدازي دما كابزل لأن تماقيله مسمن بحرية إينيو بزحت محستي ساراكو لوايا لبا كم سعرات الطقيب يبلوني نبرو أنا ون نزبهرية كابات دي زورسكو عبي هابتي جيري إزريو نقول سب بقنعنا مقبال نستشجر محجاس كمون أما حبراو هيوت نقوح تساتفو مقبار ناوترو تقبار إينيو أبقى زي هنا بقدام كل سب بسلام كنبرن كحقوسني بحكي انت خونا جن يزغلو في الشغتين سلماو بحريين أو وش تزحبو كزيف مسترالو كل سب زفولتو سارا تحقوست النقاس انترحيا قبط كل سب زفولتو في الشغتين وزاقدن مع انهم زي فولتو ساب حزي نلبي السبابرون من النتين زغيرن حد عوي ساقم قاتموني الساقم زي ملأ حيوتي تزوارقه سلامي زخلكلن أو وشتي كبيت بسلاس قدفني اتسقاط من النقر انتاي مخانن بخمي هوتي كم زمتن بترى كعللوكم أنا نبز عالم زمت أقول لك قطعمي لوعلو نملأ هوتي من قد زرعي زقرب في السامعين فتناتاتي جنا عيني كابز قلع الإلم كابز عن نتمية جميرو بزحات سنة أقرروا لدتهم حاجوسن بمتشوتن كقبلوا خلوا نعيجن كأو تفعليه نبر صولر كل سر بيت أبتي رغبة زي كونس سئنس زعب له دخلنا كم سلاد زصر لهم دخاتات سر بيت يمنير تجزانا قالوا كابزول قال العلي يلن زبل قاليو زيادة سمعني وزحت جزي نوعات مبر في الشخطة تميت مبر عقب زي ولنا برأيني تقول عندنا تجميرة استردى هو نجر انتهاليو يوت نعيك قليل كم زي تخوني تي سئنت أبتن بالعمق بترح زي كونس أبتن لبسو خدانن أبتن دكسل العراتون ينصبارقي زغلو سئنت جن نعي حدا نجر مهيرني زلك كان اشتي نجر كبر مهابن أما أخلت تسخلو سأقام كينكا نسبات كتنقز كتحقز المخال تسقرم جن زي هسنت دخن زي نهسانن دخنت نسئلتن نايتسمس زنبرا مكرا معبل مجمر تطرح مخاني فلت كنير اتي كاقول عنا تزجمره نهيوت فتنا جنا نبز قد دقص كرئين مخانو عبتقزيتي زحاسبو ينبركو أما تزاي نبز عالم نبعلو حد عبي تأمرين يرو عديك تولدن ننكلا بطعمية حياة سعر حليفة هيوتا أمون قومتن هيوتن كوينايا نعي نبز برهان نمسياتن بتقزيت زنبرت سقمن نايتعنا خنتاتن رئيهم زحاسبات زيا حسانو كويت ترفينيا إلهم تسفع وريزهم لينيا موت أو أفدق قوينو ناتسبين نخلقن فتاري عبيد هي عدل هي والنتاريف كابت زقرب نقرقن تنعين مولاد زغفلت تخبيل واقع مجمرتا نايت نعين معوايز قبرتو تقادلو ترحي نير سرابيتي ولاقوا دخاتات أبتي اللنز وزحنا بريح اللومبر حديقن نعي كابت استرخذ نخيق ولني زي قبرتو نقرين بر دقاي كم تنزم مارو ريكون زبل امنت كابز اللوات ريفا كتحنققني صبوق جيراخ تعبين تسعر نيرا فلاي دما تمرتنعي كاب دخنت موصف من قد مخانو سلازا عمنتلو زلو عامي صبوق كمهارن كسلتنن زي تحلل سعر تقبر نبر تتنسان عين مسمهارن معوين سخفلتهم مسواتنت سافحزي أوشتي كم برهان النات تولع الرعين زخلو نايدي فقرن حنقاقن أما أخلو حدث اللي مسلال كم مخانو زعمنتي نبر تانا عاي كتبل علم زبابت تادي أوشتي جزع حدا معلتي هيوتي زغير حابي فتنا خقت منه مخانو الصب أي يسمع عني أبت ما أخل كل سنة يعني أورات أجمن كوينة حدا عابي تسفازر خول بوتان تهلي بيت تمرتيني تمرتنعي كابزنا برنايا دخلت موصي من قد تراح زي كونس من النتين زرخ والمدرخ ونينيرو أبت مرتي طعمي نقحتن قرو نقحتن مستوعلي تنينير دحان كابزون العلي صبغ وصيت بمزقاب رأسين نادين زخور سرح نير اتي نادي تمهاري لو تمسي زبل كالات أوشتي كم برهان نبلحه أكفلنا كابتم قداموت نموخان زي قبر قوة سعري نبر
እዚ ናይ ትምህርቲ ረቕሓተይን ጽቡቕ ጸባየይን ድማ ብመምህራነይ ብጣዕሚ ተፈታዊት ክኸውን ገይሩኒ ነይሩ። መምህራነይ ኩሉ ግዜ ብዛዕባይ ተስፋ ይገብሩ ነይሮም። ሳራ እኮ መጻኢ ብሩህ እዩ፣ ድፍዕት ተምሃሪት እያ እናበሉ የተባብዑኒ ነይሮም። እቲ ካብ መምህራነይ ዝረኽቦ ዝነበርኩ ፍቕርን ሞራልን ኣብቲ ካብ ገዛይ ጀሚሩ ዝነበረ ናይ ድኽነት ስምዒት ከይግለጽ ዓብዪ ሓይሊ ይኾነኒ ነይሩ። ኣብቲ ግዜ እቲ ንዓይ ዓለም ማለት መጽሓፍተይን መምህራነይን እቲ ዝሓሸ ህይወት ዝወስደኒ መንገዲ ትምህርተይን ጥራሕ እዩ ነይሩ። እንተኾነ ግን እቶም ትምህርቲ ቤት ዝነበረኒ ናጽነትን ሓጎስን ምስ ኣብ ገዛ ዝጽበየኒ ዝነበረ ጸሊም ጽላል ክወዳደርን ኣይኽእልን ነበረ። እቲ ብርሃን ዝመልኦ ናይ ትምህርቲ ህይወተይ ብሓደ ዘይተጸበኸ ወሰብ ክጽልምት ከም ዝኽእል ፈጺመ ይሓሰብኩን ነይረ። እቲ ድሮ ዝነበረ ድኽነትን ስእነትን ናብራና ገና ካልእ ዝገደደ ሕሰምን መሪር ሓዘንን ክስዕም ምዃኑ የተረድአና። እቲ ምስቲ ዘለና ጸገም ልቃለሰሉ ዝነበረና ግዜ ንመላእ ህይወትና ዘናወፅን ንገዛና ዘጸለመን መሪር ፍጻመ ተፈጸመ። ኣቦይ እቲ ንዓና ንምምጋብን ንምስትምሃርን ሌትን መዓልትን ዝስዕር ዝነበረ ዓንዲ ሕቆና ኣብ ሓደ ዝሰርሐሉ ዝነበረ ናይ ህንፃ ዋርድያ ከቢድ ሓደጋ ኣጋጠሙ። ካብቲ ሓለዋ ዝገብረሉ ዝነበረ ርእሲ ህንፃ ሓደ ዓብዪ ኦም ዕንጨይቲ ብሃንደበት ተደርቢዩ ኣብ ልዕሊኡ ወደቐ። እቲ ሓደጋ ብጣዕሚ ከቢድ ስለ ዝነበረ ኣቦይ ብህይወት ክጸንሕ ኣይከኣልን። እቲ ወረ ምስ ሰማዕና ኣብ ገዛና ዝነበረ ሓዘን መግለፂ ኣይነበረን። ዓለም ብምልእታ ዝተገምጠለት ይመሲሉኒ። ኣደይ እታ ብርትዕቲ ሰብ ኣብ ቅድመይ ተሰባቢራ ክሪኣ ከለኹ እቲ ዝነበረና ተስፋ ኩሉ ዝሃመነ እዩ ዝመስል ነይሩ። እቲ ድኽነት ጥራሕ ዝከይኣኽለና ሕጂ ድማ ካብ ድኽነት ንላዕሊ ዝኸብድ ናይ ኣቦ ስእነትን ናይ ዘኽታምነትን ስምዒት ተወሰኸና። ኣብቲ ሰዓት እቲ ዝነበረና ናይ ሓባር ሓዘንን ስእነትን ናብ ካሊእ ዘይተጸበናዮ መንገዲ ይወስደና ከም ዘሎ የተረድአና ነይሩ። ኣቦይ ካብ ዝፍለየና እንድሓር ኣብቲ ገዛና ዝነበረ ብርሃን ኩሉ ዝጠፍአ እዩ መሲሉኒ። ኣደይ እታ ብርትዕቲ ሰብ ድሕሪ ሞት ኣቦይ ከም ቀድማ ክትከውን ኣይከኣለትን። እቲ ሓዘን ሰባቢርዋ፣ እቲ ናይ ናብራ ጾር ድማ ተወሳኺ ኮይኑዋ። ንሳ ስጋ እምበር መንፈስ ዘይብላ ሰበያ ኮይና። ኣቦይ ካብ ዝመውት ዓመት ምስ መልአ ህይወትና ገና ኣብቲ መሪር ናይ ስእነትን ናይ ሓዘንን ወርሕን እያ ነይራ። ኣብቲ ጸልማት ዝመልኦ እዋን ግን ሓደ ተስፋ ዝመስል ብርሃን ተቐልቀለ። እቲ ንኣቦይ ኣብ ህንፃ ዝስርሖ ዝነበረ ሃብታም ሰብ ስድራ ቤት ዓርከይ ክሕግዝ ኣለኒ ብዝብል ስም ናብ ገዛና ምምልላስ ጀመረ። ንሱ ብስም ሓገዝ እዩ ዝመጽእ ነይሩ። መጀመርታ ክመጽእ ከሎ ዝነበረና ድኽነት ርዩ ብጣዕሚ ዝደንገጸልናን ክሕግዘናን ዝደሊ ሰብ ኮይኑ ይቐሪቡ። ንኣደይ ዓርከይ እሙን ሰራሕተኛ ነይሩ፣ ንዓኻትኩም ንምሕጋዝ ድማ ናይ ሕልና ግዴታ እዩ ይብለና ነበረ። ብሓቂ እውን ጽቡቕ ገይሩ ይሕግዘና ነይሩ። ኣብ ገዛና ተሳኢኑ ዝነበረ ምግቢ፣ ክዳውንቲ፣ ንዓይ ድማ ናይ ትምህርቲ መሳርሕታትን ክፍሊትን ኩሉ በዓል ክሽፍኖ ጀመረ። እቲ ንዓመታት ዝሳቀየና ድኽነት በቲ ንሱ ዘምጽኦ ዝነበረ ገንዘብን ሓገዝን ቁሩብ ዝተቃለለ ይመስል ነይሩ። ኣደይ እውን ኣምላኽ ሰብ ሰዲዱልና ኢላ ነቲ ሃብታም ሰብ ከም ረድኤት ክትሪኦ ጀመረት። ንሱ ኣብ ገዛና ሰፊሕ ቦታ ክረክብ ጀመረ። ኩሉ ግዜ ምስ መፀ ንዓይ ብፍሉይ ፍሽኽታ ይቕበለኒ፣ ጽቡቕ ተምሃሪ ይብለኒ። ዝተፈላለዩ ህያባት እውን የምጻለይ ነይሩ። ኣነ እውን ከም ሓደ ዓብዪ ኣቦ ወይ ድማ ደጋፊ ገይረ ብምሕሳብ ብቕንዕና እየ ዝሪኦ ነይረ። እንተኾነ ግን እዚ ኩሉ ደግነትን ድንጋፅን ብድሕሪኡ ዝሓብኦ ገዚፍ ጸሊምን ዕላማን ዘድዓይ ከም ዘለዎ ዝገመተ ሰብ ኣይነበረን። እቲ ብስም ሓገዝ ናብ ገዛምና ዝኣተወ ሃብታም ቀስ እናበለ ንህይወትና ንኽነብርን ዘበላሹ መርዚ ሒዙ ከም ዝመፀ ኣብቲ ግዜ እቲ ንዓይ ይኹን ናደይ ፍጹም ኣይተሰምዐናን ነይሩ። እቲ ብስም ሓገዝ ዝተጀመረ ምምልላስ ቀስ በቐስ መልክዑ ክቕየር ጀመረ። እቲ ሃብታም ሰብኣይ ንኣደይ ናይ ሓዳር ሕቶ ተቕረበላ። ኣደይ ኣብቲ ግዜ እቲ ንዓይ ጥራሕ እያ ትሓስብ ነይራ። በይነይ ከመይ ገይረ ከምህራን ክዕብያን እየ፣ እዚ ሰብ እዚ እንተሃልዩ ግን ሳራጓለይ ናይ ብርሃን ህይወት ክህልዋ እዩ ብዝብል እምነት ምእንተ ንዓይ ክትብል ጥራሕ ነቲ ሕቶ እሺ ኢላ ተቐበለቶ። ብኡ ንብኡ ድማ ካብ ዝነበርናዮ ናይ ድኽነት ገዛ ወፂና ናብቲ ንሱ ዘዳለወልና ናይ ሃፍታም ናብራ ኣተና። እቲ ናብራ ብሓቂ መግለፂ ዘይነበረ ድልውነት እዩ ነይሩ። ካብቲ የለን ዝብል ቃል ዝነበረሉ ናብራና ናብቲ ኩሉ ነገር መሊኡ ዝተርፈሉ ዓለም ተሰጋገርና። ኣደይ እውን ሕጅስ እጓለይ ሰብ ክትኮነለ እያ ኢላ ተስፋ ኣለምለመ። እቲ ዝገርም ግን እቲ ሰብኣይ ንዓይ ዝገብረለይ ዝነበረ ክንክን እዩ። ካብቶም ካልኦት ንላዕሊ ንዓይ ፍሉይቲ ቆልዓ ክገብረኒ ይፅዕር ነይሩ። ዝበለፀ ምግቢ፣ ዝበለፀ ክዳውንቲ፣ ከምኡውን ዘድልየኒ ናይ ትምህርቲ መሳርሕታት ኩሉ ቅድሚ ምሕታተ እዩ ዘማልአለይ ነይሩ። ንኣደይ እዚኣ ጓልኪ ጓለ እያ
ክትመሃርን ክትፈልጥን ክትስልጥንን ኣለዋ እናበለ የዛረባ ነበር። ኣነ እውን ብልግሱ ተደኒቐ ንዕኡ ከም ሓቀኛ ኣቦ ክሪኦ ጀመርኩ። ዝገብረለይ ዝነበረ ፍሉይ ክንክን ግን ካብቲ ንሓንቲ ጓል ዝግበር ናይ ኣቦነት ፍቅሪ ወፂኡ ካሊእ ዝተሓበን ዘይተፀበኽዎን ሕማቕ ስምዒት ከም ዘለዎ ኣብቲ ግዜ እቲ ኣይፈልጥን ነይረ። ኣብቲ ሰለባዊ ዝመስል ናይ ሃፍታም ናብራና ሓደ መዓልቲ ኩሉ ነገር ተቐያየረ። እቲ ብስብ ሕንቃቐን ፍሉይ ክንክንን ዝተጀመረ ተግባሩ ቀስ በቐስ መልክዑ ክቕየር ጀመረ። ኣነ እውን ንዓበኹን ነብሰይ እናጎልበት ክምስከርኩ እቲ ዝመኒ ዝነበረ ኣድናቖት ካብ ኣቦነት ዝወፀ ክኸውን ጀመረ። ጓለይ ገቢስኩ ጽባቕኽን ቅርጽኽን ደስ ይብል እዩ እናበለ ከም ቀልዲ ገይሩ ኣብ ዘየድሊ ኣካለይ ይተናኽፈኒ ነበር። ኣነ ግን ብልቢ ስለ ዘኽብሮን ከም ኣቦይ ስለ ዝርዮን ንዓይ ስለ ዝፈትወኒ ብዝብል ንጹሕ ሓሳብ እሺ ኢለ ይፈቕደሉ ነበርኩ። እንተኾነ ግን እቲ ናይ ቀልዲ ዝመስል ነበረ ተግባራቱ ናብ ዘይተጸበኽዎ ሕማቕ ስምዒት ኣምራሕ። ኣደይ ካብ ገዛ ኣብ እትወፀሉ ሰዓት ብዓይኒ ስጋ ክትምተንን ርክብኒ ክንፍጽም ክሓተኒ ጀመር። ኣነ ግን ብድንጋፅን ብፍርሕን ኮይነ ኣቦይ ኮኻ እዚ ኸመይ ኢሉ ይኸውን እናበልኩ ብተደጋጋሚ ይኽልክሎ ነይረ። ሓደ መዓልቲ ግን ዝፈርሖ ዝነበርኩ ጸሊም ዕለት መጸ። ኣደይ ኣብ ዘየለትሉ ሰዓት ዝነበረኒ ናይ ምክልኻል ዓቕሚ ብሓይሊ ሰይሩ ብጭካነ ዓመፀኒ። እተን ዓመታት ኣቦይ ለዝፀዋዕኽዎ ሰብ ንኽብረይን ንመንነተይን ናብ ሓመድ ሓወሶ። እቲ ሰዓት እቲ ንዓይ ሞት እዩ ነይሩ። ዓዊልካ ዘይብከዮ ንሰብ ዘይትዝንትዎ መሪር ስቓይ ኮነኒ። ድሕሪ ዝፍጻመ ህይወተይ ብምሉእ ተለወጠኒ። እቲ ዝነበረ ፍሽኽታ ይጠፍአ። ኣብ ውሽጠይ ዓብዪ ቃንዛ ብሰላም ተቐረጸ። ንኣደይ ክነግራ ብዙሕ ግዜ ሓሲበ እየ። እንተኾነ ግን ክነግራ ኣይከኣልኩን። ንሳ ካብቲ ዝነበረና ድኽነት ንምውፃእን ንዓይ ጽቡቕ ናብራ ንምሃብን ዝኸፈለቶ መስዋዕቲ እቲ ሕጂ ረኺባቶ ዘላ ሰላምን ሓጎስን እናረኣኹ ብሰንከይ ተስፋ ኸይመክን ብዝብል ፈርሒ ክሓብኦ ተገደድኩ። እቲ ዓማፅ ሰብኣይ ግን ከም ቀደሙ ኣብ ቅድመ ኣደይ ህያዋይ ኣቦ ኮይኑ ይቐርብ ነበር። ኣነ ግን ኣብ ውሽጠይ እናተቓጸልቱ ምስቲ መሪር ስቓይን ምስጢር በይነይን ክቃለስ ጀመርኩ። እቲ ዓዊልካ ዘይብከዮ ሞት ሕፁይ ዝበሃል ንዓይ ናይ መዓልታዊ ህይወተይ ክፋል ኮነኒ።